أب زتفعل كورنعات عالم كوينكم مدلواتنا تكتاتل زلخوم زخبركم تكتاتلتنا كابو واشنطن دي سي زفنو تجراي ميديا هاوس جميرو له لما عنتي دهساس ميديا اين حزنا قريبنا زلنا مسانا صنيحكم تكتاتلنا اقدم ايه بخبري زعدم ناي لما عنتون كمتي لمود زتفعل صابات حزنا قريبنا لنا ناي عدوشتي استوسنه حبريتا حزنا مصينا لنا بزي كازي دما ناي عالم زلو ميدياتات انتاي بلو بصعبا اب تግራይ ዝካይ ዘሎ ኩናት ከምኡውን እንታይ ከይግበረሎ ዝብሉ ጸብጻባት ዝሓዙ ዝተፈላለዩ ሚድያታት ተርጉምና ሒዝና ቀሪብና ኣለና ምሳና ጸኒሕኩም ንኽትከታተሉና አቀዲመ ብኽብሪ ዝዕድም ከምቲ ልሙድ ናብ ናይ ዓዲ ውሽጢና ክንከይድ ሕፀረ ቢለ ቀርቦ መብዛሕትኡ ጸብጻብና ናይ ደገ እዩ ኣብዚ እዋን እዚ ዝተፈላለዩ ከባቢታት ትግራይ ኩናት ቀፂሎሎ ብፍላይ ድማ ካብ ውቅሮ ጀሚርካ ንታሕቲ ካብ ንጽጌሬዳ ነበለት ሓውዜን ዕዳጋ ዓርቢ ክሳብ ታሕቲ ክሳብ ሰሜናዊ ምዕራብ ትግራይ ዝተፈላለዩ ኩናታት ይካየደሎ ጽዑቕ ዝኾነ ኩናት ዝካየድ ዘሎ ሰራዊት ትግራይ ድማ ኣብዞም ኩናታት እዮም ልዑል ዝኾነ ዓወታት ዝሓፍስ ዘሎ ተባሂሉሎ ብዘይካዚ ድማ ኣብቶም ኩናት ዘይካየደሎም ከባቢ ድማ ደብያዊ መጥቃዕትታት ይካየደሎ ውጽኢታዊ ደብያዊ ዝኾነ መጥቃዕቲ ከም ዝፍለጥ እቲ ኩናት ክጅምር ምስ ጀመረ ድሕሪ ዝተወሰነ ግዜ ሰራዊት ጸላኢ ናብ ዝተፈላለዩ ከባቢታት በቀሊሉ ናይ ምንቅስቃስ ተኽእሎታት ነይርዎ ኣብዚ እዋን እዚ ግን ሕድሕድ መሬት ትግራይ ረመጽ ኮይናቶም ምንቅስቃስ ኣይክእሉን ካብ ሓደ ከተማ ናብ ሓደ ከተማ ኸዱ ህይወት እናገበሩ እዮም ዝኸዱ ዘለው ጅግና ሰራዊት ትግራይ በቦትኡ ደብያዊ መጥቃዕቲ እናገበረ ድቃስ ይኸልይዎ ዘሎ ከምቲ ዝበሎ ድማ ዶክተር ደብረጽዮን ዝበልዎ ድማ ትግራይ ረመጽ መሬት ኮይና ኣላ ወይ ድማ ናይ ጸላእቲ ከም ድሌቶም ዝዕንድሩላ ዘይኮንስ ሕድሕድ መሬት ትግራይ ናይ ጸላኢ ሬሳ ወይ ድማ ዋጋ ዝክፈለላ ቦታ ኮይና ኣላ ብዙሕ ዓወታት ዝሕፈስ ዘሎ ዳርጋ መላእ ትግራይ በዚ ድማ ተስፋ ዝቆረጸ ወይ ድማ በዚ ስዕረት ኣብ ዝተፈላለዩ ከባቢታት ድብያዊ መጥቃዕቲ ስለ ዝበጽሕ ዘሎ በዚ ዝተናደዱ ድማ ዓንጻንጾቲ ወራሪ ሓይሊ ናብ ዝተፈላለዩ ከባቢታት ከበቲ ብረት ይትኩሰሎ ደብዳባት ነፈርቲ ድማ ኣብ ትግራይ ይፍጸመሎ መብዛሕትኡ ዝግበር ዘሎ ድማ ብርሑቕ ኮይኑ ይድብድብ ከም ዘሎ ካብ ትግራይ ዝረኽብናዮ ሓበሬታታት የመላኽት እዚ ከምዚልና ኣለዎ ግን ኣብዚ ኩሎም ኣብ ትግራይ ዝካየዱ ዘሎ መብዛሕትኦም ማለቶም ዓወታት ዝጭበጠሎም ዘሎ ብማእኸላይ ወሃቢ ቃል ሰራዊት ትግራይ ይገለጹ ስለ ዝበሃል ዘሎ ባዕሉ እዩ ሰራዊት ትግራይ እዩ ካብ ሎሚ ጀሚሩ መብዛሕትኦም ቶም ከምዚ ዓይነት ጸብጻባት ብሰራዊት ትግራይ ወይ ድማ ብወሃቢ ቃል ሰራዊት ትግራይ እዮም ክግለጹ በቲ በለበቲ ግን እቲ ኣብ ትግራይ ዝካየድ ዘሎ ኩናት ብዓወት ሰራዊት ትግራይ እዩ ዝካየድ ዘሎ ካብ ትግራይ ንረኽቦ ዘለና ሓበሬታ በዚ መሰረት ናይቲ ደብዳብ ዘካይድ ዘሎ ብዝዋን እዚ ከምቲ አንተው ዝገለጽክዎ ሎማዓንቲ ኣብ ከባቢ ጨርጨር ጽዑቕን ተተኸታታሊን ዝኾነ ደብዳብ ነፈርቲ ኩናት ክግበር ውዒሎሎ ኣብዚ ዝግበር ዘሎ ደብዳብ ድማ ክልተ ሄሊኮፕተራት ሰለስተ ግዜ ብተኸታታሊ ተመላሊሰን እና ደብዳባ ውዒለን ኣለዋ ጨርጨርን ከባቢኣን ኣብቲ ዝካየድ ዘሎ ደብዳብ ዛጊድ ዝበጽሐ ወይ ድማ ዝበጽሐ ዕንወት ብዝግባእ ኣይተፈለጠን ይኹን ዳ እምበር ኣብ ከተማ ኣላማጣ ዝርከቡ ሰባት ስድሮኦም ተቐቲሎሞም ይርድኡ ከም ዘሎ ሰሚዕና ኣለና ኣብ ጨርጨር ብዙሓት ሰባት ተቐቲሎም ከም ዘለው ግን ቁጽሮም ድማ ዛጊድ ኣይተፈለጠን ዘሎ ብዝኾነ ግን ኣብ ጨርጨር ሎማዓንቲ ኣብ ዝገበሮ ደብዳብ ኣብ ልዕሊ ሲቪልያን ሞት በጽሑ ከም ዘሎ ኢና ዝረኽብናይ ሓበሬታ ዘመላኽት ብኻሊእ ወገን ኣብ ከተማ መኾኒ ውፅእ ኢልካ ኣብ ዝርከብ ገረብ ኣገው ዝበሃል ቦታ ኣሎ ካብቲ ካብ ከተማ መኾኒ ውፅእ ኢልካ ኣብ ዝርከብ ዘሎ ኩል ግዜ ታ ገረብ ኣገው ትበሃል መብዛሕትኡ ግዜ ዞም ናይ ጸላእቲ ከም ዕድቅን ስንቅን እዮም ዝጥቀሙላ ኣብቲ ከባቢ ብዙሕ ግዜ ይውቅዑ ይኸዱ ሎማዓንቲ ኣብ ገረብ ኣገው ንሓሙሽተ ዕድቅን ስንቅን ዝፀዓና ኦራላት ሰራዊት ትግራይ ሙሉእ ብሙሉእ ኣቃጺልዎን ኣሎ ኣብቲ ከባቢ ዝነበረ ወታደራት ድማ ወይ ድማ ወታደራት ጸላኢ ድማ ካብ ጥቕሚ ወጻኢ ገይርዎ ከም ዘሎ ካብቲ ከባቢ ሓበሬታ ረኺቦ በጽሒና ኣሎ ብዘይካዚ ድማ ኣብቲ ብትፍጻመ ዝተቆጠዐ ድሕርቲ ናይ ገረብ ኣገው ብትፍጻመ ዝተቆጠዐ ካብ መኾኒ ውፅእ ኢልካ ናብ ዝርከብ መቻርን ወጀራት ዓብይ ዓዲ ወይ ድማ ዓዲ ወጀራት ናብ ዝበሃል ከባቢ ብተኸታታሊ ብደብዳብ ክገብር ውዒሎሎ ወራሪ ሰራዊት ሎማዓንቲ በዚ ድማ ዛጊድ ኣብኡ እውን ዝበጽሐ ጉድኣት ኣይተገለጸን ዘሎ ይኹን ዳ እምበር ዓንጾ ከምቲ ዓንተወይ ዝበልናዮ ኩል ግዜ ክውቅዑ ከለው ዓንጾ ነቲ ሲቪልያን እዮም ዝወቅዑ ዘለው ብኻሊእ ወገን ሰራዊት ኤርትራ ካብ ትግራይ ዝሰርቆም ፈርኔሎ ኣቑሑት ገዛውቲ እኽሊ ምንጻፍ ዝተፈላለዩ ኣቑሑታት ዝፀዓና መኻይን ልዕሊ 100 ዝኾና መኻይን ኣብ ከባቢ ኣልዓሳ ጠጠው ኢለን ከም ዘለዋ ተገሊጹ ኣሎ ብተመሳሳሊ ድማ ኣብቲ ከባቢ ብወታደራት ኢትዮጵያ ዝግንሓውን
30 ዝኾና 31 ዝኾና ኦራል ናይ ኢትዮጵያ ወታደራት መኻይን እሰን ውን ምልክዕ ምስ ናይ ሰራዊት ኤርትራ ጠጠው ኢለን ኣለዋ ብሓንሳብ ተባሂለን ኣለዋ እቲ ንብረት ድማ ዝጻዕነኦ ካብቲ ከባቢ ዝርከብ ገባራት ዝወረርዎ ዝሰረቕዎ ንብረት እዩ ኣብቲ ከባቢ ኩናት ስለ ዘሎ መንቀሳቐሲ ሲኢነን እየን ጠጠው ኢለን ዘለዋ ኣብ ከባቢ አልዓሳ እዘን መኻይን ዚአን ድማ ናይቲ ገባር ንብረት እየን ሰሪቐን ዘለዋ መብዛሕትኡ እቲ ሰራዊት ኤርትራ ኣብዚ እዋን እዚ ናይ ገባር ንብረት እናሰረቐ እዩ ዘሎ ብፍላይ ፈርኔሎ ከይተረፈ ምንፃፋት ከምኡ ናውቲ ሕርሻ ከይተረፈ እዩ ዝሰርቕ ዘሎ ኣብዚ እዋን እዚ ሰራዊት ኤርትራ በዚ ድማ እተን መኻይን ጠጠው ኢለን ኣለዋ ኣብ አልዓሳ ተባሂሉ ኣሎ እዚ ከምዚ ኢሉ እናሃለወ ኣብዚ እዋን እዚ ከም ዝፍለጥ ሰራዊት ኤርትራ እንታይ እዩ ዝገብር ዘሎ ልክዕ ክውቃዕ ከሎ ወይ ድማ ክቅተል ከሎ እቶም ዝሞቱ ወታደራት ሒዙ እዩ ዝሃድም ወይ ከዓ መብዛሕትኡ ግዜ እቶም ዝቆሰሉ ብፍላይ ሒዝዎም እዩ ዝሃድም ምእንቲ ሰብ ከይሪኦም ሎሚ ግና ፍልይ ዝበለ ፍጻመ ተፈጺሙ ኣሎ ትማሊ ኣብ መንጎ ኣጉላዕን ውቕሮን ኣብ ዝርከብ ሓደ ከባቢ 31 ዝኾኑ ብከቢድ ዝቆሰሉ ወታደራት ኤርትራ ነይሮም ኣብቲ ከባቢ ንክልተ መዓልቲ ጠጠው ቢልዎም ዝተፈላለዩ ሕክምና ገለታት ይህቦም ነይሩ ናይ ግዝያዊ ሕክምና 31 ዝኾኑ ማለት እዩ ድሕሪኡ ኣብቲ ከባቢ ተኽሲ ተኸፊቱ ተኽሲ ድማ ዝኸፈተ ሰራዊት ትግራይ ምስ ከፈተሎም ሽዑን እቶም 31 ቀቲልዎ ደብሪዎም ከም ዝኸደ ተፈሊጡ ኣሎ 31 ብከቢድ ዝቆሰሉ ወታደራት ኤርትራ ደብሪዎም ከይደሎ ድሕሪኡ ከዓ እቶም ናይ ሰራዊት ትግራይ ድማ ሽዑን ካብቲ ቦታ ለቂቖም ከይዶም ድሕሪ ዝተወሰነ ሰዓታት ድማ ሰራዊት ናይ አብይ አሕመድ ወይ ድማ ናይ ፌደራል ወታደራት ኣብቲ ከባቢ ቀልጢፎም ብምምፃእ ነቶም 31 ሬሳታት ኣብ ጅምላዊ መቃብር ቀቢሮምዎም ከም ዝኸዱ መስኻኽር ዓይኒ ገሊፆሙልና ኣለዉ በተመሳሳሊ ሎማዓንቲ ንግሆ ብርክት ዝበሉ ወረርቲ ሓይልታት ኤርትራን ኢትዮጵያን ከምኡውን ሚሊሻታት አምሓራ በአላማጣ ዳዩ በአንፈት ማሩ ገይሮም ናብ ጨርጨር ይጓዓዙ ኣለዉ ተባሂሉ ኣሎ ኣብዚ እዋን እዚ ኣብ ጨርጨር ሰራዊት ትግራይ ኣሎ እዩ ሓያል ዝኾነ ሰራዊት ትግራይ ኣሎ እዩ ስለዝተባሃለ በቲ ደብዳባት ይፍጽም ኣሎ በዚ ድማ ሰራዊት ብእግሪ ከዓ ሰራዊት እናእተየ እዩ ዘሎ ስለዚ በላማጣ ዳዩ በአንፈት ማሩ ገይሮም ብዙሓት ወታደራት ሎማዓንቲ እናተንቀሳቀሱ ኢሎም ኣለዉ ናብ ጨርጨር ተባሂሉ ኣሎ ኣብዚ እዋን እዚ ኣብቲ ከባቢ ጨርጨር ድማ ኣዝዩ ወጥሪ ከም ዘሎን ሰራዊት ትግራይ ድማ ኣብቲ ከባቢ ኣሎ ስለ ዝበለ ኣብ ቀረባ ወይ ሎም ምሸት ወይ ድማ ኣብ ዝቀረባ ኩናት ክህሊ ከም ዝኽእል ኣብ ጨርጨር እዩ ዝንገር ዘሎ ብኻሊእ ወገን ጉጅለ ብልጽግና ካብ ዝተፈላለዩ ከባቢታት ኣኻኺቡ ዘምፅኦም ብርክት ዝበሉ ወታደራት ኣብዚ እዋን እዚ ኣማጨው ኣለዉ ተባሂሉ ኣሎ ማጨው እትይዎም ኣሎ እዚኦም ቆልዑን ህፃውንትን ዝበዝሖም መብዛሕትኦም ቆልዑን ህፃውንትን እዮም ሓድሽቲ እዮም ኣብ ከተማ ማጨው ድማ ኣብዚ እዋን እዚ ኣብ በሪ ተጉላ ኣብ ዝተባሃለ ከባቢ ሙሉ መዓልቲ ተኽሲ እናተለማመዱ ይውዕሉ ኣለዉ ናብቲ ከባቢ እናተኮሱ ብፍላይ ድማ ኣብዚ ናብ ከረን በኽራ ናብ ዝበሃል ከባቢ እናተኮሱ እናተለማመዱ እዮም ዝውዕሉ ዘለዉ ተባሂሎም ኣለዉ ብሰንኪቲ ተኽሲ ድማ ኣብቲ ከባቢ ዘለዉ ህፃናት ከምኡውን ሽማግለታት ዓብዪ ተረቢሾም ከም ዘለዉ ተገሊፆም ኣለዉ ብዝኾነ እዞም ሓደሽቲ እዚኦም ሰራዊት ብልጽግና ብፍላይ ድማ እዚ ናይ ኢትዮጵያ ሰራዊት ዓብዪ ስዕረታት ይበፅሖም ስለ ዘሎ ሓደሽቲ ሰራዊት እዩ ካብ ዝተፈላለዩ ከባቢታት ናብ ትግራይ ዘውሒዞም ዘሎ መብዛሕትኦም ድማ ሓደሽቲ ቆልዑ ብፍላይ ድማ ደቂ ኣንስትዮን ህፃናትን ዝሓዙ ወታደራት እዮም ብርክት ዝበሉ ድማ ኣብ ከተማ ማጨው ኣትዮም ኣለዉ ብኻሊእ ወገን ኣብዚ እዋን እዚ ብኣንፈት ኣላማጣ ገይሩ ናብ ኣዲስ ኣበባ ዝጓዓዝ ሰብ ኣብ ከባቢ ዋጃን ጥሙጋን ኣብ ዝቆሙ ኬላታት ዝርከቡ ዕጡቃት ክልል ኣምሓራ ከይሓልፍ ይኽልክልዎ ኣለዉ ካብ ትግራይ ተንቀሳቂሱ ናብ ኣዲስ ኣበባ ዝኸይድ በዚ መሰረት ድማ ናይ ትግራይ ታሴራ ንዝሓዙ ተጋሩ ካብ መኻይን ብምውራድ ንድሕሪት ይመልስዎም ከም ዘለዉ ካብቲ ከባቢ ዝበፅሐና ሓበሬታ ይመላኽት ብተመሳሳሊ መገዲ ካብ መቐለ ናብ ኣላማጣ ዝወስድ መንገዲ እውን ተዓፅዩ ኣሎ ተባሂሉ ኣሎ ካብ ኣላማጣ ኣስታት 7 ኪሎ ሜትር ርሕቕ ኣቢሉ ኣብ ዝርከብ በሪ ተኽላይ ዝበሃል ቦታ ድማ ናይዚ ናይ ኣምሓራ ተስፋሕፋሒ ሓይሊ ዓብዪ ኬላ ገይሩ ኣሎ ብኡ ዝሓልፍ ትግራዋይ ድማ እናኸልከሎ እዩ ዘሎ ስለዚ ናብ ኣዲስ ኣበባ ዝኽየድ መገሻ ከልኪሎም ኣለዉ ኣብ ከባቢ ኣላማጣ ብተመሳሳሊ ብዚ እዋን እዚ ካሊእ ድማ ፍልይ ዝበለ ድማ ናብ ምዕራብ ትግራይ ክወስደኩም ኣብዚ እዋን እዚ ካብ ክልል ኣምሓራ ካብ ከባቢታት ጋይንት ንፋስ መውጫ ደብረ ታቦር ወረታ ዳንግላን ጎንደርን ብዙሕ ቁፅሪ ዘለዎ ናይ ኣምሓራይ ሰፋሪ ሓይሊ ወይ ድማ ሰፋሪ እዚ ሲቪልያን ወይ ድማ ስድራታት ኣምሓሩ ብበዝሒ ናብ ክልል ናብ ምዕራብ ትግራይ ይኣትዩ ኣለዉ ተባሂሉ ኣሎ ብፍላይ ድማ እዞም ዝመፁ ዘለዉ ሎሚ ቅድሚ ክረምቲ ኣብቲ ቦታ ንምስፋር ዓሊሙ ብዙሓት ሰባት ብዙሓት ሲቪልያን ናብ ከባቢ ምዕራብ ትግራይ የምፀሙ ኣሎ እቶም ዝመፁ ድማ ናብ ሑመራ ማይካድራ ጸለምቲ ከባቢ የስፍርዎም ኣለዉ ከም ዝፍለጥ ኣብዚ እዋን እዚ በዝሒ ዘሎ ልዕሊ 1.2 ሚልዮን ህዝቢ ትግራይ ካብ ምዕራብ ትግራይ ሙሉእ ብሙሉእ ብዚ ናይ ኣምሓራ ሽፍታ
ተነቂሉ ይወጽ ዘሎ ሎሚ ደማ ታይም ዝገብሩ ዘሎ ካብ ክልል ኣምሓራ ናምጹ ኣብቲ ከባቢ ብበዝሒ ይስፍርዎም ከም ዘለው ዝረኽብናዮ ሓበሬታ ኣመላኺቱ ኣሎ ብዘይካ እዚ ድማ ኣብ ባህር ዳር ዘሎ ናይ ክልል ኣምሓራ መንግስቲ በቢልዮናት በበጀት መዲቡ ከም ዘሎ ነቶም ዝሰፍሩ ዘለው ድማ ናይ በሙሉኡ ትገዛውቲ ናይ ተጋሩ እዮም ዝሕዝዎ ዘለው ስለዚ ኣብዚ እዋን እዚ ዓቢ ዝኾነ ገበኒ ዝፍጽም ዘሎ ኣብ ምዕራብ ትግራይ ቀጺሉ ኣሎ ሰፈራ ድማ ብሰፊሑ ይካየድ ኣሎ ካብ ምዕራብ ትግራይ ዝበጽሐና ሓበሬታ ካሊ ቅድሚ ሳልስቲ ኣብ ከተማ ፈራውን ኣብ ልዕሊ ዝነብሩ ነበርቲ ሰራዊት ኤርትራ መርሸንቲ ከም ዝገበረ ይፍለጥ ፍትሽዑን ጸብጺብና ነርና ኣብ ከተማ ፈራውን መናእሰዩ ረሽኑ ሰራዊት ኤርትራ 5 መናእሰያት ረሽኑ እቶም 5 መናእሰያት ድማ ኣብ ጅምላዊ መቃብር ተቀቢሮም ኣለው ተባሂሉ ኣሎ 5 ከይኮኑ ይቅሬታ 6 መናእሰዩ ቀቲሉ ሎሚ ኣብ እንዳ ካብታ ከተማ ውጽእ ኢልካ ኣብ እንዳ ጆርግስ ዝበሃል ቤተክርስትያን ተቀቢሮም ኣለው በጅምላዊ መቃብር እቶም 5 ድማ ሽሞም ተፈሊጡ ኣሎ ሃይላይ መዝገቦ ጎይቶኦም ገብረ እግዚአብሔር ሙሉ ብርሃን ትካቦ ገብረ መትን እንተሃቡ ዘርአይ ገብረ ስላሰን ዝበሃሉ እዞም 6 መናእሰያት ሰራዊት ኤርትራ ለቁልቁል ኣፎም ብምድፋእ ብ18 ጠያይቲ ቅድሚ ሳልስቲ ኣብ ከተማ ፈራውን ቀቲልዎም እዞም ወላ ሓንቲ ዝበደልዎ ነገር የለን ካብ ገዛውጪ ቀቲልዎም ኣሎ እዞም መናእሰዮም ተቀቲሎም ዘለው መብዛሕትኦም በዚ አጋጣሚ ግን ሓደ መልእኽቲ ክንህብ ነዚ እውን ኣልዒልናዮ ዘለና ታዩ መብዛሕትኦም መናእሰያት እናቀተለ እዩ ዘሎ ሰራዊት ኤርትራ ኣብ ልዕሊ ህዝቢ ትግራይ ድማ ከምቲ ትፈልጥዎ ምጽናት ዓሌት ተኣውጁ ብዙሕ ጥፍኣታት እዩ ዝበጽሕ ዘሎ ስለዚ መናእሰያትና ኣብ ከተማ ከምዚ እናተቀተሉ ብፍላይ ድማ ብዚ ጨካን ወተሃደራት ብዚ ደብደም ዝሰኸረ ሰራዊት ኤርትራ ካብ ምቕታል ካብ ኮፍ ኢሎም ኣብ ገዛ ዝቀተሉ ኩሉ መንእሰይ ናብ ደገ ወፂኡ ምስቶም ጀጋኑ ሓይልታት ትግራይ ተጸምቢሩ ንሓርነቱን ናጽነቱን ክዋጋ ኣለዎ እምበር ከምዚ ከም ሰራዊት ኤርትራ ፈቀድኡ ናውፀ ዝቀትሎም ዝርሽኖም ዘሎ ከምኡ ክኸውን የብሉን ዝብል መልእኽቲ በጽሒና ዘሎ ከፍቲ ከባቢ ህዝቢ ዝብሎ ዘሎ እንታይ እዩ መናእሰያትና ናብ ደገ ወይ ድማ ናብ በረኻ ወይ ድማ ናብ ሓራት መሬት ትግራይ ብምኻድ አንጻር ዞም ቀተልቲ ሰራዊት ኤርትራን ቶም ካልኦት ወረርቲ ሓይልታትን ክቃለሱ ኣለዎም እምበር ኣብ ከምዚ ዓይነት ብወረርቲ ሓይልታት ኣብ ገዝኦም ከፊሎም እናሃለው ክቅተሉ የብሎምን ዝብል መልእኽቲ በጽሒና ኣሎ ዝኸበርኩም ተኸታተልትና ናብ ናይ ወጻኢ ሚድያታት ክወስደኩም ናይ መጀመርያ ዝወስደኩም ትካል ሰብኣዊ ሓገዛት ውድብ ሕቡራት መንግስታት ኦቻ ኣብ ናይ ሰሙናዊ ጸብጻቡ ዘውጽኦ ጸብጻብ የቕርበልኩም ከምዚ ይብል ሰብኣዊ ኩነታት ትግራይ ኣብ ከቢድ ሽግር ኣሎ ይብል ኣሎ ኦቻ ወላ እውን ናብ ትግራይ ዝወስዱ መንገድታት ሰብኣዊ ሓገዛት ብዝተወሰነ መልክዑ ቁሩብ ናይ ምኽፋት ኣፋፍኖትን ተርእዩ ይብል ኦቻ ኣብ ትግራይ ዝርከቡ ዝተፈላለዩ ከባቢታት ሎሚ እውን ግጭት ቀጺሉ ኣሎ ይብል በዚ መሰረት ኣብ ከባቢታት ሰሜናዊ ምዕራብ ምብራቃዊን ደቡባውን ትግራይ ኩናት ቀጺሉ ኣሎ ክብል ትካል ሰብኣዊ ሓገዛት ውድብ ሕቡራት መንግስታት ገሊጹ ኣሎ ዝተወሰኑ ትካላት ገበርቲ ሰናያት ዋላ እውን ናብ ደቡባዊ ምብራቅ ከተማታት ግጀትን ሳምረን ዝበጽሑ እንትኾነ በቲ ጸብጻብ ግን ረኺብዎ ዘሎ ኦቻ ሎሚ እውን ሽግራት ኣሎ ዓብይ ሽግር ኣሎ ነቲ ኣብ ከባቢ ገጠር ዘሎ ህዝቢ ድማ ክንበጽሐሉ ኣይከኣልናን ይብል ኣሎ ብዘይካዚ ድማ መንገድታት ኣላማጣ መቐለ ዓዲግራትን ሽረን እውን ብዝተወሰነ መልክዑ እንተዘይኮይኑ መብዛሕትኡ ተዓጽዩ ዘሎ ኢልዎ ኣሎ ኦቻ ኣብ ናይ ሰሙናዊ መግለጺኡ ኦቻ ቅጽል ኣቢሉ ድማ ከምዚ ይብል እቲ ኩናት ሎሚ እውን ኣዝዩ በዝሒ ዘለዎም ሰባት ካብ መረበቶም እናመዛበሎም ይርከብ ኢሉ ኣሎ ኣብዚ እዋን እዚ ብዓሰርተታት ኣሽሓት ዝቁጸሩ ህዝቢ ናብ ከተማ መቐለን ሽረን እናወሓዙ ይርከቡ ኢሉ ኣሎ ኦቻ ብመሰረት እዚ ድማ ይብል ኣብዚ ቀረባ ዝተገበረ መጽናዕቲ ኣብ ከተማ ሽረ ጥራይ ኣስታት 450,000 ህዝቢ ተመዛቢሉ ይርከብ ኢሉ ኣሎ መብዛሕትኦም ዞም ኣብ ሽረ ተመዛቢሎም ዘለው ካብ ምዕራብ ትግራይ ዝመጹ ተመዛበልቲ እዮም ካብ ምዕራብ ትግራይ ድማ ብሰንኪት ናይ ኣምሓራ ተስፋሕፋሒ ሓይሊ ናብ ሽረ ዝተሰጉ ሰባት እዮም ብዘይካዚ እንታይ ዝብል ትካል ሰብኣዊ ሓገዛት ነቶም ኣብ ትግራይ ዝርከቡ ኣስታት 4.5 ሚልዮን ህዝቢ ሓገዝ ንምግባር ዝግበር ዘሎ ምንቅስቃሳት እኹል ኣይኮነን ስለዚ ማሕበረሰብ ዓለም ብዝግባእ ዝሽግር ኣብ ትግራይ ዘሎ ተረዲኡ ብቁልጡፍ ሓገዝ ክገብር ወይ ድማ ፈንድ ክገብር ኣለዎ ኢሉ ኦቻ ኣቕሪብዎ ኣሎ ጻውዒት ድማ ንማሕበረሰብ ዓለም ኣቕሪብዎ ኣሎ ኦቻ ወይ ድማ ትካል ሰብኣዊ ሓገዛት ውድብ ሕቡራት መንግስታት ካሊ ቤት ጽሕፈት ሕብረት ኣውሮጳ እውን ኣብ ውድብ ሕቡራት መንግስታት እውን ተመሳሳሊ እዩ ሓሳብ ትዊት ገይሩ ዘሎ እንታይ ዝብል ኣብ ትግራይ ዘሎ ሰብኣዊ ኩነታት ኣብ ኣዝዩ ከቢድ ኩነታት ኣሎ ይብል ኣብቲ ክልል ተፈጢሩ ዘሎ ሓደገኛ ኩነታት ንመላእ ቀርኒ ኣፍሪካ ናብ ቅልውላው ከእትው ዝኽእል እዩ ይብል
ኣብዚ እዋን እዚ ሕብረት ኣውሮጳ ልዑል ቆላሕታን ቀዳምነትን ሂብዎ ዘሎ ስራሕቲ ኣብ ትግራይ ዘሎ ግህሰት ሰብኣዊ መሰላት ጠጠው ክብል ናብ ኢትዮጵያ ድማ ናብ ሰላም ንኽትምለስ ምስራሕ እዩ ይብል ብዘይካዚ ድማ ኣብ ትግራይ ዝካየድ ዘሎ ኩናት እውን ብቕልጡፍ ጠጠው ክብል ኣለዎ ኢሉ ሕብረት ኣውሮጳ ካሊ ትካል ሓገዛት ውድ ኣሜሪካ ወይ ድማ USA ድማ ካሊ ተወሳኺ ሓገዛት ንትግራይ ሂቦሎ መግለፂ ኣውፅዮሎ እንታይ ዝብል ኣብ ትግራይ ብሰንኪ ኩናት ተሃስዮም ንዘለው ህዝቢ ሰብኣዊ ሓገዛት ዝውዕል ተወሳኺ ናይ 152 ሚልዮን ዶላር ሓገዝ ከም ዝገበረ መንግስቲ ኣሜሪካ ፍሊጦሎ ነቲ ንዓበየ ዝኸይድ ዘሎ ድሌት ሰብኣዊ ሓገዛት ንምምላስ ትካል ዓለም ለኸ ልምዓትን ሓገዝን ኣሜሪካ USAID ተወሳኺ ናይ 152 ሚልዮን ዶላር ሓገዝ ገይሮሎ ኣሜሪካ ኣብ ትግራይ ንዝገበሩ ስራሕቲ ሰብኣዊ ሓገዛት እታ ዝዓበየት ሓገዝ ተቕርብ ሃገር እያ ኣብ ትግራይ ኩናት ካብዚ ጅምር ናብዚ ድማ ንህዝቢ ትግራይ ሰብኣዊ ሓገዛት ዝውዕል ዛጊድ 305 ሚልዮን ዶላር ከም ዝሓገዘ USAID ገሊጾሎ ብዘይካዚ ድማ USAID ታይ ዝብል ኣብ ትግራይ ዘሎ ሰብኣዊ ኩነታት እናተጋደደ ይኸይድ ኣሎ ብፍላይ ድማ መብዛሕትኡ ኣብ ገጠር ዘሎ ኣስታት 80% ካብ ህዝቢ ትግራይ ክንበፅሐሉ ኣይከኣልናን ይብል ኣሎ እቲ ኩናት ድማ ኣብ ዝተፈላለዩ ከባቢታት ቀፂሎሎ ይብል ይኹን ዳ እምበር ይብል USAID ዋላ እውን ኣብ ትግራይ ሽግር እንተሃልዩ ሽግር ፀጥታ እንተሃለወ ከምኡ እውን ናይዚ ሰብኣዊ ሓገዛት መገድታት እንተዓፀወ ነቲ ህዝቢ ትግራይ ንገብሮ ናይ ህይወት ኣድሕን ስራሕቲ ግን ክንቅፅል ኢና ኢሉ ኣሎ ኣብ መወዳእታ ድማ ይብል መንግስቲ ኣሜሪካ በቲ ኣብ ትግራይ ዘሎ ኩነታት ብኣዝዩ ኣተሓሳሲቡ ከም ዘሎን ማሕበረሰብ ዓለም ድማ ብቁልጡፍ ሓገዝ ክገብር ፃውዒት ኣቕሪቦሎ USAID ነዚ ሓገዝ እዚ ብዝምልከት ኔድ ፕራይስ ወሃቢ ቃል ጉዳያት ሚኒስትር ጉዳያት ወፃኢ ኣሜሪካ ወይ ድማ ስቴት ዲፓርትመንት ዝሃቦ መግለፂ ሓፃር ቪድዮ ላ ንዓርኢና ክንመለስ ኢና Today, the United States government, through USAID, announced more than $152 million in additional humanitarian assistance to help the people affected by the crisis in Ethiopia's Tigray region. This announcement of additional funding brings the total U.S. humanitarian assistance for the Tigray response to $305 million since the crisis began in fiscal year 2020. This new assistance will provide life-saving food, water, medical and health support, shelter, and protection for the most vulnerable. And that includes support for women and girls, case management for survivors of gender-based violence, training for social workers and community caseworkers, and programs to reunite children separated from their families. With this funding, USAID will provide more than 148,000 metric tons of urgently needed food assistance, including wheat, yellow split peas, vegetable oil, and specialized nutritious foods. In total, USAID has now provided more than 206,000 metric tons of food, enough to feed 4 million people for nearly 3 months. We also must take this opportunity to raise that as more information comes to light regarding the scope of human rights violations, abuses, and atrocities, assistance and protection of the most vulnerable is more important. ኔድ ፕራይስ ይኹም ሰሚዕኹም ወሃቢ ቃል ሚኒስትር ጉዳያት ወፃኢ ኣሜሪካ ወይ ድማ ስቴት ዲፓርትመንት እንታይ ዝብል ዘሎ ቅድም ክብል 145 ሜትሪክ ቶን ዝግመት መግቢ መንግስቲ ኣሜሪካ ንትግራይ ሂቡ ኢሉ ብዘይካዚ ድማ 106 ሜትሪክ ቶን 4 ሚልዮን ዝኸውን ህዝቢ ን4 ወርሒ ዝኸውን መግቢ ዝኽእል ከምግብ ዝኽእል መግቢ እዩ እንደገና ብተወሳኺ ማለት እዩ ኣብቲ ብዘይካቲ 152 ሚልዮን ዶላር ዝሃብዎ ካሊ እውን 106 ሚልዮን ሜትሪክ ቶን ሰብኣዊ ሓገዛት ሂብና ኣለና ይብል ብዘይካዚ ድማ እዚ 152 ሚልዮን ዶላር ድማ ነቶም ህፃናት ካብ ወለዶም ኣብዚ እዋን እዚ ከም ትፈልጥዎ ብሰንኪ ዝኹይናት እዚ ብዙሓት ማዕለያ ዘይብሎም ብዙሓት ህፃናት እዮም ካብ ወለዶም ተፈላለዮም ዘለው ገሊኦም ወለዶም ዝሞትዎም ገሊኦም ድማ ምስ ወለዶም ዝተጠፋፍኡ ንዓቶም እውን ንምሕዋስ ወይ ድማ ንዓታቶም እውን ንምሕጋዝ ክኸውን እዩ ኢሉ ኣሎ 152 ሚልዮን ዶላር ኣሜሪካ ዝሃበቶ ሓገዝ ካሊ ተመሳሳሊ ኩነታት ባርባራ ውድዋርድ እውን ኣምባሳደር ሃገር እንግሊዝ ኣብ ውድብ ሕቡራት መንግስታት እውን ብዛዕባ መንግስቲ እንግሊዝ ኣብ ትግራይ ዝካየድ ዘሎ ኩናት ኣዝዩ ከም ዘተሓሳስቦ ገሊጻ ኣላ ኣምባሳደር ባርባራ ከምዚ ዝብል ሕቶ ቀሪቡላ ኣሎ ኣብዚ እዋን እዚ ንኩናት ትግራይ መልኪቱ ማሕበረሰብ ዓለም እንታይ ስጉምቲ ክወስድ ኣሎ ዝብል ሕቶ ቀሪቡላ ከምዚ ኢላ ኣላ እቲ ኣብ ትግራይ ዘሎ ኩነታት እናተጋደደ ይኸይድ ከም ዘሎ ገሊጻ ኣላ ብዘይካዚ ድማ ኩናት ጠጠው ክብል ኣለዎ ማሕበረሰብ ዓለም ድማ እዚ ክገብር ኣለዎ ኢላ ዘላ ብዘይካዚ ድማ ኣብይ ኣሕመድ ሰራዊት ኤርትራ ካብ ትግራይ ክወፁ እዮም ኢሉ ትልሚ ነጊሩና ኣሎ ተዛሪቡና ኣሎ
እዚ ትልሚዚ ደማ ግብራዊ ንኸውን ክንሰርሕ ኢላላ ብዘይ ካዚ ደማ ኣብ ትግራይ ዝካየድ ዘሎ ኩናት ውድብ ሕቡራት መንግስታት ሕብረት አውሮፓን ኢጋድን እውን ናይ ባዕሎም ግደ ክጻወቱ ኣለዎም ዝብል መልሲ ሂባላ ንሲኤንኤን እስኪ ተሐጻር ቪድዮ ርኢና ክንስምለስ ኢና What action should the UN and the international community be taking now to help end the war in Tigray? The Security Council has met about 4 times since November when the situation began to deteriorate, and we're continuing to monitor it closely. And again, we want to see an end to the conflict. There is no chance that a military solution will work here. We're deeply concerned by the escalating violence and the accelerating humanitarian crisis. We've had some welcome progress in getting UN humanitarian aid into the region where food insecurity is growing, especially in central and eastern Tigray. But I think it's important that we come forward now with the Prime Minister Abiy's plan to withdraw Eritrean troops from Tigray, and then that the Intergovernmental Authority on Development, IGAD, as well as the UN and the AU will all have a role to play in trying to stabilize and bring peace back to the region and deal with these violations of international humanitarian law, these appalling killings. ባርባራ ውድዋርድ አምባሳደር እንግሊዝ ኣብ ውድብ ሕቡራት መንግስታት ይኹም ሰሚዕኹም አምባሳደር ባርባራ እንታይ ትብል ዘላ እቲ ኣብ ትግራይ ዝካየድ ዘሎ ኩናት ብኩናት ክፍታሕ ኣይክእልን ኩናት መፍትሒ ኣይኮነን ስለዚ ብሰላማዊ መገዲ ክፍታሕ ዘሎ ኢላላ ኣብ ዘቀረባ ድማ ከምቲ ትፈልጥዎ አብይ አሕመድ ከዓ እቲ ኣብ ትግራይ ዝካየድ ዘሎ ኣዝዩ ዘሰልችው ይልዎ ኣሎ እቶም ደምሲሰዮም ኣጥፊኦም ዝብሎም ዝነበረ ሰራዊት ትግራይ ወይ ድማ ሕሩጭ ከም ሕሩጭ ተበቲኖም ኣለዉ ዝብሎም ዝነበረ ሎሚ ብጣዕሚ አሸጊሩና ኣሎ ብጣዕሚ ዘሰልች ኩናት እዩ ኢልዎ ኣሎ ካልእ ድማ ሓደ ኣብ ናይ ጽባሕ ክነቅርበልኩም ኢና ሓደ ናቱ ወተሃደራዊ መራሒ ድማ ኣብ ዘቀረባ ብ10ታት ኣሽሓት ዝቁጸሩ ወተሃደራት ወይ ድማ መናእሰይ ትግራይ ናብ በረኻ ይኸዱ ኣለዉ ኢሉ ገሊጹ ኣሎ ኣብ ናይ ጽባሕ ፕሮግራምና ክነቅርቦ ኢና ኣብዚ እዋን እዚ በዓል አብይ አሕመድ ኣብቲ ናይ ሰራዊት ትግራይ ክንደይናይ ዝኣክል ብኩናት ክስዕሩ ከም ዘይኽእሉ የግዳስ ይሰዓሩ ከም ዘለዉ እውን እናገለጹ እዮም ዘለዉ ባርባራ ውድዋርድ እውን ከምኡ እያ ትብል ዘላ እቲ ኣብ ትግራይ ዝካየድ ዘሎ ኩናት ብኩናት ክፍታሕ ኣይክእልን እያ ትብል ዘላ ካሊእ ትዊት ዝገበረ ፔካ ሃቨስቶ ማለት ሚኒስትር ጉዳያት ወፃኢ ፊንላንድ ወይ ድማ ሚኒስትር ጉዳያት ወፃኢ ፊንላንድን ልኡኽ ሕብረት አውሮፓን እዩ ምስ ፕሬዝዳንት ሳህለወርቅ ዘውዴ ተራኺቡ ተዛቲዩ ኣሎ ክልቲኦም ግን ዝተፈላለዩ ሓሳብ ትዊት ገይሮም ዘለዉ ኣብ ከምቲ ትፈልጥዎ ኣብዚ እዋን እዚ ናይ ኢትዮጵያ መራሕቲ ዝዛረብዎ ካሊእ ዝተዛረብዎ ካሊእ ወይ ድማ ሳቶም ዝብልዎ ካሊእ እዩ ንኣብነት ዘን ክልተ ፅሑፋት እዚአን ንርአየን እንታይ ይብሉ ኣሎ ኣብቲ ፖስት ተገይሩ ዘሎ ወይ ድማ ኣብ ፊት ነፊትና ዘሎ ፅሑፍ እንታይ ይብል ፍሉይ ልኡኽ ሕብረት አውሮፓ ይብል ብዛዕባ ምስ ፕሬዝዳንት ሳህለወርቅ ዘውዴ ዝገበሮ ዘተ ኣመልኪቱ ከምዚ ኢሉ ፅሒፉ ኣሎ ምስ ፕሬዝዳንት ሳህለወርቅ ዘውዴ ይብል ኣብ ትግራይ ኣብ ልዕሊ ሲቪልያን ዝፍጸም ዘሎ ዓመጻት ኣዝዩ ከም ዘተሓሳሰበና ኩሉ ዓይነታት ግጭት ጠጠው ክብል ኣድላይ ምርመራ ድማ ኣብቶም ግፍዕታት ዝተፈጸመሎም ድማ ኣድላይ ዝኾነ ምርመራ ክካየድ እቲ ገበን ዝፈጸሙ ድማ ናብ ፍርዲ ዝቐርበሉ መገዲ መስርሕ ክግበር ኣለዎ ይብል ፒካ ሃቨስቶ ናይ ፕሬዝዳንት ሳህለወርቅ ድማ ከምዚ ይብል ትሕት ኢሉ ዘሎ እንታይ እያ ትብል ፕሬዝዳንት ሳህለወርቅ ኣብ ትግራይ ዘሎ ኩነታት ከም ዝተመሓየሸ ኣብ መወዳእታ ዝወርሒ ድማ ፒካ ሃቨስቶ ኣብ እዋን ዑደቱ ዝረኸቦም ሓበሬታ ናብ ካውንስል ሚኒስትራት ሕብረት አውሮፓ ከም ዘቕርብ ምስ ፔካ ሃቨስቶ ዘተጌርና ይብላ ኣለዋ ኣምባሳደር አይሚን ፕሬዝዳንት ሳህለወርቅ ዘውዴ እሱ ዝብሎ ዘሎ ካሊእ እሰን ዝብሎ ዘለዋ ካሊእ እሱ ዝብሎ ዘሎ ኣተሓሳሲቡና ኣሎ ብትግራይ ዘሎ ኩነታት ኣዝዩ ሻቂሉና ኣሎ ይብል እሰን ድማ ከም ዝተመሓየሸ ዘተጌርና ከምዚ እዩ ናይ ኢትዮጵያ መራሕቲ ዝገብርዎ ዘሎ ኣብዚ እዋን እዚ ካሊእ ዝኸበርኩም ተኸታተልትና ከምቲ ትፈልጥዎ ዕለት 26 ለካቲት 2021 ነቆፃፅራ አውሮፓ እዚ ትካል ሰብኣዊ ተጠባቂ ሰብኣዊ መሰላት ኣምነስቲ ኢንተርናሽናል ብዛዕባ እቲ ኣብ ከተማ ኣክሱም ዝበፅሐ ብሰራዊት ኤርትራ ዝበፅሐ ጨፍጨፍ ኣመልኪቱ ሪፖርት ተውፅኡ ነይሩ ኣብቲ ሪፖርት ድማ ብኣማኢት ዝቁፀሩ ነበርቲ ከተማ ኣክሱም ብጨካን ሰራዊት ኤርትራ ከም ዝተጨፍጨፉ ሓበሬታ ኣቕሪቡ ነይሩ ፀብፃብ የቕሪቡ ኣብቲ እዋን ሪፖርት ድማ 41 መስኻኽር ዓይኒ ተጠቂሙ 41 መስኻኽር ዓይኒ ንግዳያት ቃለ መሕተት ገይሩ ከምኡውን ካብ ሳተላይት ዝረኸቦ ምስልታት ተጠቂሙ እዩ ኣዳልይዎ ነይሩ እቲ ሪፖርት ድማ ሎሚ ድማ ታይሎሎ ኣምነስቲ ኢንተርናሽናል እቲ ዝረኸብክዎ ሪፖርት
ጭቡጥ እናኾነ ረኺበዮ ኣለኹ ተጨባጢ ማለት ሪፖርት ወፂዎ ዝነበረ ካብ ዝተፈላለዩ መሰኻኽር ዓይኒ ትክክል ምዃኑ እናረጋገጽኩ እየ ኢሉ ኣሎ ኣብዚ እዋን እዚ ድማ ብመሰረት እዚ ድማ እንታይ እዩ ዝብል ዘሎ ኣምነስቲ ኢንተርናሽናል እቲ ቅድም ክብል ዝተፈላለዩ ናይ ኣምነስቲ ኢንተርናሽናል ክኢላታት ብቃለ መሕተት ዝገበርዎ ቃለ መሕተት ገይሮም ዘዳለብዎ ሪፖርት ሎሚ ብጭቡጥ መረዳእታታት ሰኒዮም ዝተፈላለዩ ጸብጻባትና ምድላው እዮም ዘለው ስለዚህ ኣብዚ ቀረባ ናይ ባዕሎም ሓዱሽ ሪፖርት ሒዞም ክወጽኡ ከም ዝኽእሉ እዮም ተናጊሮም ዘለው ብዘይካ እዚ ድማ ቀደም ክብል ከምቲ ዝገለጽናልኩም ኣብ ማይካድራ ዝተፈጸመ ቅትለት ወይ ድማ ጨፍጫፍውን ናይ ባዕሉ ሪፖርት ሒዞ ከም ዝወጽእ ኣምነስቲ ኢንተርናሽናል ኣብ ዝቀረባ ከም ዘውጽእ ትጽቢታት ኣሎ በዚ በለበቲ ግን እቲ ኣብ ኣኽሱም ዘውጻኽዎ ሪፖርት ተጨባጢ ጭቡጥ ዝኾነ ሓበሬታ ረኺበ ኣለኹ ኢሉ ኣሎ ኣምነስቲ ኢንተርናሽናል እስኪ ነዛ ቪድዮ ሪኢና ክንምለስ ኢና In Aksum, Ethiopia, gunshots broke the morning quiet and didn't stop until the shooters committed a massacre. Aksum's in northern Ethiopia, inside Tigray, a town of 70,000 residents in 10 square miles, and the soldiers who arrived in November were from neighboring Eritrea, allies of the Ethiopian government. They began by taking the high ground at Maikuho Hill. A resident filmed black and white video of the local Tigrayan militia fighting back. As you can see, the young people from Aksum, they were given a gun. I don't know by who, but they're fighting. It's very amazing. The person describes fighting around the hill of Maikuho. Is only a few hundred meters away from the main hotels and the main churches of the city. A crisis response unit was able to geolocate the video and find that it was shot around Maikuho. Jean-Baptiste Galapa is the co-author of an Amnesty International investigation that verified social media videos, scanned satellite images, and interviewed survivors. The report reveals what happened next. Eritrean soldiers opened fire and killed hundreds of civilians. This man, a bank teller, killed outside the Erbeato and Sessa church. That holy house became an epicenter of death. Eritrean soldiers called reinforcement and then proceeded to shoot wantonly at civilians running in the streets, rounding up men and shooting them, but also carrying out house-to-house searches, looking for teenage and adult men to kill. The clues of their crimes buried outside churches. Next to Arbeatu and Sessa Church and across town, next to Abune Aregawe Church, Amnesty found disturbed earth, evidence of mass graves. Witnesses describe victims of the massacre being buried in mass graves in these churches, 3 to 10 bodies at a time. According to witnesses, hundreds of people were buried in Arbeatu and Sessa alone. In the middle of town, the Brenna Hotel was one of Aksum's hotspots, but Amnesty found debris outside, and a video obtained by Human Rights Watch shows heavy damage and looting. The massacre was a deliberate intent to attempt to terrorize the population into submission. The indiscriminate shelling and wanton shooting carried out by the Eritrean and Ethiopian military during the initial offensive on Aksum could represent war crimes. Faseha Tekele was Amnesty Report's co-author. What we have published is just tip of the iceberg. Since Amnesty's report, journalists and researchers have documented similar attacks in nearby Mahiberi Dego and Mekele. And in late March, Doctors Without Borders says its staffers witnessed Ethiopian soldiers dragging 4 men off a public bus outside Mekele and executing them. Generally, the horrible situation in Tigray, I just couldn't tolerate it. Berhane Kadana Mariam was Ethiopia's former deputy ambassador to the UN. He's a Tigrayan diplomat who's represented Ethiopia for decades. But last month he resigned and said his concerns go beyond his ethnicity. He rejects Prime Minister Abiy Ahmed's claims the Ethiopian military is fighting terrorism and separatists and accused Ahmed of a campaign of genocide against Tigray and a campaign of persecution of his political opponents. The war is targeting the young and general public. They want to maintain his power. They just want to be a king, They are highly corrupted. Acts of ethnic cleansing, which we've seen in Western Tigray,
that has to stop. Publicly, U.S. officials have confirmed few details of Ethiopian and their allies' actions. But a senior administration official told PBS NewsHour the U.S. has concluded with a great deal of certainty there have been mass killings, the use of rape as a tool of war, forced displacement, and the destruction of civilian infrastructure. Abe recently admitted Eritrean soldiers were in Ethiopia, but he hasn't admitted what they did, and he rejected recent U.S. requests for a ceasefire and political dialogue. Meanwhile, Tigrayan survivors are trying to recover from trauma. Many are in Sudan. These are the people whom Amnesty interviewed to discover what happened in Aksum. They need help, and humanitarians can't reach them. Despite the improvement in terms of processing permissions for humanitarian staff, there is still limited access due to insecurity. Limited access and limited visibility, but what appears to be evidence of atrocities. For the PBS NewsHour, I'm Nick Schifrin. ከምቲ ዝገለጽናዮ አምነስቲ ኢንተርናሽናል ቅድም ክብል ዘውፅኦ ሪፖርት እቲ ሪፖርት ዘውፅኦ ሪፖርት ማለት ናብ ጭቡጥ ነገር ተቢሎሎ ወይ ድማ ተሰጋጊሮሎ ምክንያቱም አረጋጊጽ ኣለኹ እዩ ዝብል ዘሎ ስለዚ ኣብ ቀጸላይ ድማ ማሕበረሰብ ዓለም ነቲ ኣብ ትግራይ ዝፍጸም ዘሎ ግፍዕታት ናብ ቶም ገበነኛታት ናብ ቤት ፍርዲ ንምቕራብ ኣዝዩ ሓጋዛ እዩ እዚ ድማ ኣዝዩ ጽቡቕ ነገር እዩ ምክንያቱም እቲ ዝግበር ዝነበረ እቲ ዝበሃል ዝነበረ ሚድያ ብግልጺ ምዃኑ ኣብ ባይታ ኸይዶም መረጋጋጾም ወይ ድማ ብዝተፈላለዩ ብሳተላይት ይኹኑ ወይ ድማ ብቃለ መሕተት ይኹኑ አረጋጊጽና ኣለና ኢሎም ኣለዉ ኣብቲ ቪድዮ ብርሃነ ኪዳነ ማርያም አምባሳደር ብርሃነ ኪዳነ ማርያም ማለት ኣብ ዝቐረባ ካብ መዝነቶም ዝለቐቑ ወይ ድማ ብርሃነ ማረት መዝነቶም ዝለቐቑ ብሰንኪ ማለት ተቃዊሞም ኣብይ አሕመድ ኣብ ልዕሊ ህዝቢ ትግራይ ዘካይዶ ዘሎ ኩናት ካብኡ ብምቅዋም መዝነቶም ዝለቐቑ እዮም እንታይ እዩ ዝብል ዘሎ አምባሳደር ብርሃነ ነቲ ኣብ ትግራይ ንመናእሰይ ብፍላይ ድማ ፈልዩ ዝቐትሎ ዘሎ ጆኖሳይድ እዩ ስለዚ ምስዚ ጆኖሳይዳል ዝኾነ መንግስቲ ድማ ምስኡ ክቕፅል ኣይክእልን ኢሎም ኣብ ዝቐረባ እዋን ካብ ስልጣኖም በዓሎም ብፍቓዶም ዝለቐቑ እዮም እንታይ እዩ ኣብ ቀጻላይ ክንከይድ ሮይተርስ ድማ ውፅኡሎ ሮይተርስ እንታይ ዝብል ኣሜሪካ ቅልውላው ትግራይ ከም ዘተሓሳሰባ ድማ ገሊጻላ ይብል እዚ ናይ ሮይተርስ ታይ ዝብል ቅልውላው ትግራይ ከም ዘተሓሳሰቦ ንምክትል ቀዳማይ ሚኒስትር ኣፍሊጣላ ኢትዮጵያ ቀዳማይ ሚኒስትር ማለት ምክትሉ ኣፍሊጣቶላ ኣሜሪካ መንግስቲ ኣሜሪካ ኣብ ትግራይ ቀጺሉ ዘሎ ቅልውላው ከም ዘተሓሳሰቦ ምግላጹ ቤተ መንግስት ዋይት ሃውስ ገሊጾሎ ይብል ኣብዚ ናይ ሮይተርስ ጸብጻብ ኣብዚ ጉዳይ እዚ ኣመልኪቱ ኣማኻሪ ሃገራዊ ጸጥታ ፕሬዝዳንት ጆ ባይደን ምስ ደመቀ መኮነን ኣብ ዝገበሮ ናይ ስልኪ ዝርርብ ኣብ ትግራይ ዘሎ ቅልውላው ብቕልጡፍ ንምፍታሕ ተጻባኦታት ጠጠው ክብሉ ሓይልታት ወጻኢ ካብ መሬት ትግራይ ክወጹ ሰብኣዊ ሓገዛት ናብ ኩሎም ከባቢታት ትግራይ ከኣትዩ ክልቲኦም ተዘራሪቦም ኣለዉ ኣብ ትግራይ ኣብ ልዕሊ ዝፍጸሙ ዘሎ ግፍዕታትን ግህሰታት ሰብኣዊ መሰላትን ድማ ኣብቶም ኣብኡ ዝሳተፉ ዘለዉ ሰባት ድማ ናብ ፍርዲ ዝቐርብሉ ወይ ድማ ተሓታትነት ዝረጋገጸሉ ኩነታት መስርሕ ክልቲኦም ሰባት ተዛትዮም ኣለዉ ይብል መግለጺ እውን ኣውፅኡሎ እቲ ናይ ኣማኻሪ ጸጥታ ፕሬዝዳንት ጆ ባይደን ጄክ ሱሌቫን ኣብዚ ዝርርብ እዚ ክልቲኦም ዋይት ሃውስ ከም ዝገለጾ ብፍላይ መንግስቲ ኣሜሪካ ከም ዘተሓሳሰቦ ይገሊጹሉ ዘሎ ምስ ደመቀ መኮነን ክልቲኦም ኣብ ዝገበርዎ ዘተ ድማ ባዕሉ ጄክ ሱሌቫን እውን ትዊት ገይሮሎ ከምቲ ዓንቶ ወይ ድማ ዘርአናኩም ኣብ መንጎ ፒካ ሃቨስቶን ኣብ መንጎ ፕሬዝዳንት ሳህለ ወርቅን ዝተገበረ ናይ ዝርርብ ከመይ ገይሮም መንግስቲ ናይ ኢትዮጵያ መራሕቲ ከም ዝቀየርዎ ኣብዚ እውን ቀይሮም ኣቕሪቦም ኣለዉ ደመቀ መኮነን ሓስዩ ኣቕሪብዎ ኣሎ እንታይ እዩ ልብል ኣብቲ ሓደ ሳይድ ተሪኢኹሞ ናይ ጄክ ሱሌቫን እንታይ ይብል ኣማኻሪ ሃገራዊ ጸጥታ ፕሬዝዳንት ጆ ባይደን ብዛዕባ እቲ ምስ ደመቀ መኮነን ዝገበሮ ናይ ስልኪ ዝርርብ ኣመልኪቱ ከምዚ እዩ ዝብል ኣብቲ ሓደ ትዊት ኣብ ጉዳይ እቲ ቀጺሉ ዘሎ ቅልውላው ትግራይ ብዛዕባ ምውጻእ ሰራዊት ኤርትራ ካብ ትግራይ ከምኡውን ኣብ ጉዳይ ዝተፈጸሙ ሰብኣዊ ግህሰታት ኣብ ትግራይ ከመይ ይምርመሩ ከመይ ጌርካቶም ዝፈጸሙ ገበን ዝፈጸሙ ሰባት ከመይ ጌሮም ናብ ቤት ፍርዲ ይቐርቡ ወይ ድማ ተሓታትነት ከመይ ይረጋገጽ ኣብ ዝብል ምስ ደመቀ መኮነን ተዘራሪበ ኢሉ ኣሎ ጄክ ብዘይካ እዚ ድማ ኣሜሪካ 152 ሚልዮን ዶላር ንትግራይ ሓገዝ ከም ዘቐረበት ኢሉ ትዊት ገይሩ ኣሎ በቲ ድማ ደመቀ መኮነን እንታይ ዝብል ዘሎ ሕሲ ኣቢሉ ግልብጥ ኣቢሉ ዘረባ ምስ ኣማኻሪ ጸጥታ ፕሬዝዳንት ጆ ባይደን ዝኾነ ጄክ ሱሌቫን ኣብ ትግራይ ዘሎ ኩነታት እናተመሓየሸ ምዃኑ ተዘራሪብና ይብል ብተወሳኺ ኣብ ጉዳይ ዘተና ኣብ ጉዳይ ዘተ ህዳሴ ግድብ ሕብረት ኣፍሪካ ዝመርሖ ዘተ ወሳናይ ምዃኑ እውን ተዘራሪብና ኣለና ይብል ኣሎ ደመቀ መኮነን
እቲ ዝብል ኣብ ትግራይ ዘሎ ኩነታት ኣተሓሳሲቡና ኢሉ የውፅይዎ ዘሎ ጄክ እቲ ከዓ ኣብ ትግራይ ዘሎ ኩነታት ተመሓይሹ ኢልና ኢና ተዛቲና ይብለሎ ደመቀ መኮንን ክንደይ ናይ ዝኣክል ንማሕበረሰብ ዓለም ኣይኮነን ነቲ ህዝቦም ክንደይ ናይ ዝኣክል ዘታለልዎ ዘሎ ምዃኑ ንምርኣይ እዛ ትዊት እዚኣ ኣቕሪበልኩም ዘለኹም ካሊ ኣብዚ እዋን እዚ ከምቲ ትፈልጥዎ ኣብ ልዕሊ ኣብይ ኣሕመድ ጥርሖም ተሪፎም ዘለውሉ ኩነታት እዩ ዘሎ ኣብ ትግራይ ዝካየድ ዘሎ ኩናት ኣብ ትግራይ ዝስራሕ ዘሎ ግፍዕታት መጭወይቲ መስራቕቲ ከምኡውን ዝተፈላለዩ ጅምላዊ ቅትለታት ዓለም ብዓለሙ ኣቃሊዕዎም ብቪድዮታት እውን ከምቲ እናርኣናዮ ዝመፀና ኣምነስቲ ኢንተርናሽናል እውን ክንደይ ናይ ዝኣክል ገበን ይስራሕ ከም ዘሎ ዝተፈላለዩ ሚድያታት ዓለም እውን እናቃልዖም እየን ዘለዋ ኣብዚ እዋን እዚ ኣብይ ኣሕመድ ኮነ ኢሳያስ ኣፈወርቂ ከምኡውን ተስፋሕፋሒ ኣምሓራ ጥራሕ ዝባኖም ወይ ድማ ጥርሖም ተሪፎምሉ ዘሎ ኩነታት እዩ ዘሎ ኣብ ትግራይ እንታይ ይፍጸም ከም ዘሎ ዓለም ብዓለሙ ብግልፂ ተረዲእዎ እዩ ዘሎ ነዚ ንምሽፋን ድማ መንግስቲ ኣብይ ኣሕመድ ዝተፈላለዩ ወፃኢታት እዩ ዝገብር ዘሎ ብፍላይ ድማ ናይ ደገ ሰባት ይቆፅር ኣሎ ብገንዘብ እናቆፀረ እዞም ሎቢስት ዝገብሩ ወይ ድማ ሎባ ዝገብሩ ገንዘብ እናበለ ናብወርሓዊ ክንደይ ሽሓት ዶላር እናኸፈለ ክልልሙንሉ ማለት እዩ ኣብዚ ድማ ከምቲ ትሪእዎ ዘለኹም ኩናት ትግራይ ተጋዲዱ ዝቐፅለሉ ዘሎ ኣብዚ እዋን እዚ ሚኒስተር ሰላም ኢትዮጵያ ትካል ለበዋ ወይ ድማ ሎቢስት ቆፂሮም ኣለዉ ኣብዚ እዋን እዚ ብሰንኪ ኣብ ትግራይ ዝካየድ ዘሎ ኩናት ሓያል ዓለም ለኻዊ ፀቕጥታት ዝበፅሖ ዘሎ መንግስቲ ኢትዮጵያ ኣብ ቅድሚ ኮንግረስ ኣሜሪካን ምምሕዳር ፕሬዚዳንት ጆ ባይደንን ኮይኑ ስራሕቲ ለበዋ ወይ ድማ ሎቢስት ናይ ሎቢ ሰርቪስ ዘቕርብ ትካል ቆፂሮ ኣሎ በዚ መሰረት ሚኒስተር ሰላም ሙፈሪያት ከሚል ምስ ትካል ለበዋ ሆላንድ ኤንድ ናይት ዝተባሃለ ትካል ወርሓዊ ናይ 45,000 ዶላር ብምኽፋል ንሽድሽተ ኣዋርሕ ለበዋ ወይ ድማ ሎቢ ንኸቕርበሉ ቆፂራ ኣላ ታሊ ፈረመቶም ሙፈሪያ ከሚልያ 45,000 ዶላር ክውሃቦ እዩ ማለት እዩ ነዚ ትካል ሆላንድ ኤንድ ናይት ዝበሃል ናይ ለበዋ ትካል እዚ ትካል እዚ ድማ 5 ኣብ ቁጠባ ማዕቀብ ስራሕቲ ኮንግረስ ከምኡውን ኣብ ናይ ወፃኢ ርክባት ዝነጥፉ 5 ሰባት ከቕርብ እዩ እሳቶም ድማ ንመንግስቲ ኣሜሪካ ዝተፈላለዩ ሎቢ ከቕርቡ እዮም ማለት እዩ ብተመሳሳሊ ኤምባሲ ኢትዮጵያ ኣብ ዋሽንግተን ዲሲ ምስ ስራሕቲ ሎባዋ ብዝተተሓዘ ኣብቲ ዝሓለፈ ወርሒ ለካቲት ወርሓዊ ናይ 35,000 ዶላር ንትካል ቫናቤል ዝበሃል ካልእ ትካል እውን ቆፂሩ ኣሎ በዚ ድማ ትሪእዎ ኣለኹም ከምቲ ትዊት ዝግበር ዘሎ ብዙሓት ጋዜጠኛታት ተገሪሞም እዮም ትዊት ዝገብርዎ ዘለዉ መንግስቲ ኢትዮጵያ 45,000 ዶላር እናኸፈለ ወርሓዊ ትካል ቆፂሩ ኣሎ ይብሉ ኣለዉ ከምቲ ትሪእዋ ዘለኹም ሙፈሪያት ከሚል ሚኒስተር ሰላም እያ ሰላም ድማ ብዛዕባ ሰላም እዩ ዝሰብኽ ሙፈሪያት ግን እንታይ ትገብር ዘላ እቲ ኣብ ትግራይ ዝካየድ ዘሎ ኩናት ንኽሕባእ እቲ ገበን ንኽሕባእ ዝከራኸሩ ወይ ድማ ዝጣበቁ ሰባት እያ 45,000 ዶላር ወርሓዊ እናኸፈለት ክትስርሕ ትብል ዘላ እዛ ገበነኛ ሰብ እዚኣ ሓንቲ ኣብ ልዕሊ ህዝቢ ትግራይ ዝካየድ ዘሎ ኩናት ብድሕሪት ኮይና ክንደይ ነገር ትገብር ገበናት ትሓብእ ሰበይቲ እያ ሎሚ ከዓ ትካል ቆፂራ ኣላ 45,000 ዶላር እናኸፈለት ነቲ ኣብ ትግራይ ዝካየድ ዘሎ ኩናት ዘሓብኡላ ማለት እዩ ወይ ድማ ንመንግስቲ ኣሜሪካ ማዕቀብ ከይገብር ኣብ ልዕሊ መንግስቲ ኣብይ ኣሕመድ ዝልምኑ ከም ዝምባሉ ሎቢ ማለት እናለመነ እናበለ እናታለለ ዝነበር ሓደ ትካል ቆፂራ ኣላ ሙፈሪያት ከሚል ካልእ ዝኸበርኩም ተኸታተልትና ሚያሚ ሄራልድ ዝብል ኣዝዩ ዝሕዝን ፀብፃብ እዩ ሒዙ ቀሪቡ ዘሎ ኣብ ትግራይ ዝካየድ ዘሎ ብፍላይ ምዕራባዊ ትግራይ ዝካየድ ዘሎ ገበን ምፅራይ ዓሌት ወይ ድማ ኤትኒክ ክሊንዚንግ ምዃኑ ብሰፊሑ ፀብፂቡ ኣውፅኡ ኣሎ ከምዚ ይብል እቲ ፅሑፍ ንዝኾነ ትግራዋይ ከይትገድፉ እዩ ዝብል ሊቭ ኖ ትግራያንስ ኢን ኢትዮጵያ እዩ ዝብል ኣብ ኢትዮጵያ ሓደ ዓሌት ከም ዓሌት ይሕከ ከሎ ይብል እቲ ፀብፃብ መብዛሕትኦም ካብቶም ሎሚ ብሰንኪ ኩናት ካብ ትግራይ ተመዛቢሎም ዶብ ጥሒሶም ናብ ሱዳን ዝኣተው ብኣሽሓት ዝቁፀሩ ተጋሩ ኣብ ልዕሊኦም ዝተፈላለዩ ግፍዕታት ተፈፂምዎም እዩ ኩሎም እንትሕተቱ ናይ ባዕሎም ተጓንፎታት ኣለዎም ካብ ትግራይ እንትብገሱ ነቲ ልዑል ዋዒ ኩነታት ኣየር ዘለዎ መገዲ ኣቋሪፆም እዮም ናብ ሱዳን በፂሖም ገሊኦም ብጠያይቲ ዝቆሰለ ኣካሎም ሒዞም ገሊአን ከዓ ብሰንኪ ተደጋጋሚ ፆታዊ መጥቃዕቲ ዝተጎደአ ማህፀንን ገሊኦም ድማ ብኣብትርትን በላሕቲ ነገራትን ኣካሎም ዝተጎደአ ብዙሓት ዝተሳቀዩ ተጋሩ ኣብ ማዓስከር ስደተኛታት ሱዳን ይርከቡ ይብል እቲ ፅሑፍ بعينهم زرأيو زم سدتنيات هزيهم بعينهم زرأيو بزح زسكحك حنا جرات نرأيهم حليفهم نختم حمرات يبل
ኣብቲ ዝተገበረ ኣብዚ ናይ ሎሚ ንመጀመርያ ግዜ ማለት እዚ ትካል ኣሶሺየትድ ፕረስ ድማ ነትሽዓንተ ዝተፈላለዩ ሰባት ቃለ መሕተት ገይሩ ከም ዘረጋገጾ ኣብ ትግራይ ገበን ምጽራይ ዓሌት ከም ዝተፈጸመ ረኺበ ኣለኹ ወይ ድማ ኣረጋጊጸ ኣለኹ ኢሉ ኣሎ ኣብ ምዕራብ ትግራይ ገበን ምጽራይ ዓሌት ወይ ድማ ኤትኒክ ክሊንዚንግ ከም ዝተገበረ እውን ኣረጋጊጽና ኣብቲ ዝገበርናዮ ቃለ መሕተት ነበርቲ እቲ ከባቢ ከም ዝበልዎ ድሕሪ ኩናት ኣብቲ ዝተዓደሎም ታሴራ ኮነ ተባሂሉ መንነቶም ክቅየር ከም ዝተገበረ ኣብቲ ትግራዋይ ዝብል ድማ ኣምሓራይ ዝብል ስም ዘለዎ ታሴራ ከም ዝተዓደሎም እዞም ተመዛበልቲ ንኣሶሺየትድ ፕረስ ገሊጾም ኣለዉ ንከተማ ሕሞራ ዘመሓድርዋ ዘለዉ ሰበስልጣን ክልል ኣምሓራ ንሓደ ስዒድ ሙሳ ዑመር ዝተባሃለ ክኢላ ነርስ ትግራዋይ ፈለማ ታሴርኡ መንጢሎሞ ኣቃጺሎሞ ድሕሪኡ ብኣምሓርኛ ዝተጻሕፈ ካሊእ ሓዱሽ ታሴራ ኣዳልዮም ሂቦሞ ኣብቲ ታሴራ ትግራዋይ ዝብል ዝነበረ ኣጥፊኦሞ ከምዚ ይብል ኣነ ነዛ ብክልል ኣምሓራ ዝተዋሃበትኒ ታሴራ እዚኣ ሒዘያ ዘለኹ መታን ዓለም ክርእየለይ ደልየ እየ ይብል ስዒድ ሙሳ ዑመር ከም ዝበሎ ቅድሚት ኩናት ኣብ ከባቢ ሕሞራ ኣስታት 400 ዝኾኑ ዝተፈላለዩ ክኢላታት ሕክምና ነይሮም ድሕሪ ኩናት ግና 10 ክኢላታት ጥራይ ከም ዝተረፉን መብዛሕትኦም ድማ ከም ዝተቐተሉን ገሊጽሎም ኣሎ በመሰረት እቲ ኣብ ልዕሊ 30 ዝኾኑ ስደተኛታትን ብዙሓትን ብዝተገበረስ ብስልኪ ዝገበሩ ኣሶሺየትድ ፕረስ ዝገበሩ ቃለ መሕተት መብዛሕትኦም እንታይ እዮም ዝብሉ ኣብ ትግራይ ኮነ ተባሂሉ ተጋሩ ብምዃኖም ጥራይ ተቐቲሎም ካብ ገዛውቶም ድማ ተፈናቂሎም ከምኡውን ንብረታቶም ድማ ተራስዮም ተባሪሮም ብዘይካዚ ድማ ብዙሓት ተጋሩ ክሳዶም ከም ዝተቆሪጾም ከም ዝተቐተሉ ካልኦት ድማ ሬሳታቶም እናተቐተለ ፍቐድኡ ቦታታት ይቃጸል ከም ዝነበረ ብዓይኖም ከም ዝረአዩውን ገሊጾምሎም ኣለዉ ካብዞም ብዙሓት ስደተኛታት ሓንቲ ድማ ናይ ታሪክ እውን ሒዙ ቀሪቡ ኣሎ ብፍላይ ድማ ናይ ሓምዳይት ካብ ዝኣተዩ ሓንቲ ጓል መርሃዊት ትበሃል ሳምራዊት ትበሃል ከምዚ ኢሉ ኣቕሪብዎ ኣሎ ናብ ሓምዳይት ካብ ዝኣተዩ ይብል ስደተኛታት ሓንቲ ዝኾነት ሳምራዊት ገብረ መድህን ትበሃለላ ይብል ሳምራዊት ኣብ መንገዳ ብዙሕ ኣስከሬናት እናረአት እያ ናብ ሱዳን ኣትያ ይብል ኣብ ሕሞራ ናይ ባዕላ ገዛ ነይርዋ ሳምራዊት ቅድሚት ኩናት ናይ ባዕላ ገዛ ነይርዋ ድሕሪኡ ኩናት ምስ ተለዓለ ይብል እሞ ብረት ዝተዓጥቁ ምልሻታት ኣምሓራ መጺኦም ናብቲ ገዛ ኣትዮም ንዓ ድማ ኣውፅዮምዋ ድሕሪኡ ግና እሳ ድማ ናብቲ ካብ ናብ ደገም ሰውፅዋ ከይዳ ለሚናቶም በጃኹም ክዳነይ ሃውኒ ካሊእስ ግደፍዎ ክዳነይ ሃውኒ ኢለ ለሚነዮም ትብል ይኹን ዳ እምበር ክዳነይ ኣይሃቡንን ነቲ ክዳነይ ኣቃጺሎሞ ትብል ሳምራዊት ከምዚኣ ትብል ናታቶም ቀንዲ ዕላማ ኣብ ምዕራብ ትግራይ ይኹን ኣብ ካሊእ ትግራይ ዋላ ሓደ ትግራዋይ ብሂወት ከይተርፍ እዩ ኩሉ ትግራዋይ ክጠፍእ እዮም ዝደልዩ ትብል ቅጽል ለቢላ ድማ ሳምራዊት እንታይ ትብል ኣነ ትብል ደቀይ ዝምለሱላን ዝነብሩላን ትግራይ ከም ትህልው ግና በዓልቲ ሙሉእ ተስፋ እየ ንሳቶም ንሕና ተጋሩ ብምዃንና ጥራይ ከጥፍኡና ይደልዩ ንሕና ግን ንጠፍእ ህዝቢ ኣይኮናን ትግራይ ድማ ክትቅጽል እያ ትብል ሳምራዊት ይብል ኣብቲ ናይ ኣሶሺየትድ ፕረስ ዘውፅኦ መግለጺ ብዘይካዚ ድማ ኣሶሺየትድ ፕረስ ዋና ጸሓፊ አንቶኒ ብሊንከን ኣብ ምዕራብ ትግራይ ዝፍጸም ዘሎ ገበን ምጽራይ ዓሌት ወይ ድማ ኤትኒክ ክሊንዚንግ ምዃኑ ምዝራቡ ከምኡውን ዝተፈላለዩ ሚድያታት እውን ኣብ ምዕራብ ትግራይ ዝግበር ዘሎ ምጽናት ዓሌት ይጽብጽቡ ከም ዘለውን ኣብ ትግራይ ብዝእዋን ዝካየድ ዘሎ ከምቲ ኣብይ ኣሕመድ ሕጊ ናይ ምኽባር ወይ ድማ ሕጊ ናይ ምኽባር ዘይኮነስ ንሓደ ህዝቢ ከም ህዝቢ ብፍላይ ድማ ነቶም ውሕዳን ዝበሎም ማይኖሪቲ ዝበሎም ተጋሩ ከም ተጋሩ ንምጥፋእ ዝካየድ ዘሎ ኩናት ምዃኑ ብሰፊሑ ጸብጺቡ ኣውፅዮ ኣሎ ኣሶሺየትድ ፕረስ ካሊእ ናይ ቴሌቪዥን ህንዲ እውን ተመሳሳሊት ናይ ኣሶሺየትድ ፕረስ ዘውፅኦ ብቪድዮ ገይሩ ኣቕሪብዎ ኣሎ ብዛዕባ እቲ ኣብ ትግራይ ዝፍጸም ዘሎ ጾታዊ ዓመጻት ከምኡውን ገበናት ምጽራይ ዓሌት ወይ ድማ ኤትኒክ ክሊንሲንግ ይፍጸም ከም ዘሎ እዚ ናይ ቴሌቪዥን ህንዲ ጸብጺቡ ኣሎ ብዘይካዚ ድማ ሰራዊት ኤርትራ ሰራዊት ናይ ኢትዮጵያ ከምኡውን ናይ ኣምሓራ ሚሊሻታት ኣብ ልዕሊ ደቂ ኣንስትዮ ትግራይ ከቢድ ዝኾነ ጾታዊ ዓመጻት ይፍጽሙ ከም ዘለዉ ብተወሳኺ ድማ ንብረታት ይዝረፍ ከም ዘሎ ሰባት ብዘይ ዝኾነ ፍርዲ ይቕተሉ ከም ዘለዉ ከምኡውን ኣብ ዝተፈላለዩ ከባቢታት ዘሎ ህዝቢ ኣብ ከቢድ ራዕዲ ከም ዘሎ እዚ ቴሌቪዥን እዚ ጸብጺቡ ኣሎ እስኪ ነዛ ፊልም ይርኢና ክንምለስ ኢና For the first time, you are going to hear first-hand accounts of Ethiopian refugees. It is a tale of horror, to say the least. They speak of murder and rape. Speaking to Associated Press reporters, the refugees recounted the horrors of how the fighters raped women,
and how they saw dozens of bodies scattered on the riverbanks. Told him we were going to Adigoshu because we were from Adigoshu. He told us that we were all liars, that we were not going to Adigoshu, and he told me to put the child down. And when the girl named Abrehit started to scream, he slapped her. He told her that screaming was not allowed anymore if she wanted to save her life. Then they raped us and let us go. They told us that speaking about it is not allowed. I was bleeding through my nose and mouth because of the beating that they gave me. Tigrayan refugees claim that tens of thousands of people have been killed and thousands have been raped. Some of their bodies still carried the signs of violence. The United Nations, remember, has said that more than 500 rapes in Tigray have been reported, but the healthcare workers say that many women do not speak out about their abuse, and therefore the number could be a lot higher. Many of the women are raped as their mouths are covered. One holds her down while the other rapes her. One unusual incident was that of a client who came from Idaga RP. What they did was that they told her father to rape her or they will kill him. But he told them that both options are the same. The dying is the same with both. What started out as a political dispute between the central government and the Tigray regional administration turned into a campaign of what the United States government has called ethnic cleansing against the minority Tigrayans. I asked what the identification card was all about because I'm a Tigrayan and I was under the Tigray administration, and I could not accept it when I was given an ID card from the Amhara region. The region is still facing shortages of food, water and medicines. The government claims that most fighting has ceased, but isolated incidents of shooting keep emerging. Full access to the region has now been granted to humanitarian organizations only. The refugees have been recounting the horrors of how the fighters have raped women and how they have seen dozens of bodies scattered on the riverbanks. This is for the first time that we are listening to first-hand accounts of the Ethiopian refugees. They speak of murder and rape. The Tigrayan refugees claim that tens of thousands of people have been killed. Thousands have been raped, according to them. The United Nations, as of now, has reported that more than 500 rapes in Tigray have been registered, have been reported. But the healthcare workers at the same time say that many women do not even speak out about their abuse. So the actual magnitude of the crisis could be a lot worse. This started out as a political dispute between the central government and the Tigray regional administration. It has now turned into a campaign of what's been called by the United States as ethnic cleansing against the minority Tigrayans. We've been playing out for you those reactions from the Ethiopian refugees. The Tigrayan refugees claiming that tens of thousands have been killed while thousands have been raped. The actual number could be a lot higher. For more on these developments, our correspondent Leon Senyange is joining us from Kampala. Leon, assessing the actual magnitude of the crisis is still challenging, given how difficult it is to access these parts. Full access has only been granted to humanitarian organizations only now. So the situation on the ground could be a lot worse than it has emerged. Well, yes, the situation on the ground, according to the International Crisis Group, is definitely getting much worse. What has been recorded so far is approximately 500 rape victims. Actually, the number seems to be increasing, and this definitely is putting this particular area in
Leon, this started out as that they are not really. Yes, go ahead. Well, yes, I was saying the UN has called for zero tolerance for these kind of actions. It definitely is putting the people in Tigray in very much of a precarious situation. Well, they have been forced to be raped by their family members. The military forces have also been accused for several incidences. The UN says that it has now become a situation of war where many are being raped because they need to be brought down. The morale has to be brought down in this kind of crisis. They need to denounce their reasons for fighting, and this definitely is causing quite of a stir in this area. Leon Siangi, appreciate very much joining us. أبزي ناي لما أنتي حد عبي نجار مالت أبتي أبصبات زراخ مو أبتجري زكاية زلو كوينات مصراي عليه ويدما إتني كلينزينج مخانو مبزحتي إنتن ميدياتات أبصيبون الله لومي ميدياتات ناي عالم أبتجري زكاية زلو كوينات مصنات عليه جونوسايد ويدما زنا إتني كلينزينج مخانو مبزحتين ناي أمريكا أب هجرات معرب زلو يخونو ولا قبل الهندن قبل التشاينان تو كوينات بخمزي ما قد ينزل صبصبو زلو كمتي ويون تلفزيون ويون ويدما تلفزيون ناي هندي صبصبو دما أب تجراي زي تتصبصبه بزح عينات قفعتات تفصيمو خمزلو بفلاي دما أب كبابيتات قطر زلو كونتات كمي كم زخون الزاكيد كم زي فلت يا صبصب زلو تلفزيون زي قصبا أصدما خوصيو انتاي كم زخون دما نتخاتات نخنا أربلكم هنا زخبركم تخاتاتلتنا مستي زلنا جيزي ناي مودعتا تناي مودعتا أربلكم رويترز زوصو زعبا أب مونغو جبسن يوغاندان صدتا بزملكت سممع خمس تفرارما أوصيلو رويترز أبز أوان زي كم تتفلتوا أب زوريا هداسي قدب أملكيتو وطريك أبزلع على وطري أبزللو أبز أوان زي كلتين هاجرات أبزوريا هداسي قدب أب مونغو جبسن إثيوبيا يعني حدوش وطري تفتيرو أبزللو أبز أوان زي كلتين هاجرات يوغاندان جبسن من محللاف مشتر وتهدراوي دحننت نمقبار كم استسمع مع قليل صلو بمسارة مجلس بيت صحفة حيلتات مكل خاليقا هاجر يوغاندا اتي سممع عمونغو تهدراوي دحننت بيت صحفة حيلتات مكل خاليقاندان كمون بيت صحفة دحننت قبسي استفتصم ايو انتا ايزبل ابتي سممع ترخيبو ناي قبسي اوفيشال ويدما ناي قبسي بعد سلطان كم زيلو اللو كلتي ان هاجرات قبسن يوغاندان نقلاي نايل يمقلاين ويدما نايل ونز زبلو ويدما زقلاي نايل يبي مقلاين أبز زوريا زي دما خلتي أنا هاجرات محنساب قصر حيين يلولو سلازي وتهدراوي مشتر كلتي أنا هاجرات كم محلال فاين مالتيو انتاي قبل خمس لون أمونغان زي دما أمستيب إثيوبيا تفتيرو زل كنا تدما أزيو نب كبير كنا تتكم روحو خمس استفلا لي صبصابات يجلسوا أبزوان زي أبزوري هداسي قدب إثيوبيا بين أزلا قدم قبل على قدم مستر ملس زيناوي مبزحتي أنا سلي فوانيا من يرام اللي يوغاندا حويسو كلن أبتناي نايل زركبة هاجرات مس إثيوبيا تسلي فني نيرا قبسي بين أنيرا أبزوان زي قاع إثيوبيا بين الله قالت كلن هاجرات قاع أبغوني قبسي تسلي فن الله بزي كذي دما أب إثيوبيا زلوا كلولا وتري ولهم أمونغو كل العفارن كل الصومالن أبي شجر الله أب تجراي كبيد كوينات الله أبوشت إثيوبيا دما كنت أباوي كلولا بعبي وتلعيل الله بزوان زي أب الديسا بان سمع زلنا كونتات أزي زت حساسم كونتات يبز حزلوا بفلاي دما تناي كنت أبايخون أقعد كبيرو شقطات تفيو هزبي دما أب كبيد وتري زلوا سلازي أبي أحمد كمرحلو نبزيك الكونتات يبز حزلوا نسوقنا مرصا يبللو تخوناتنا تخاتاتلنا خنا قربلكم هنا زخبركم تخاتاتلتنا مسانا صنيحكم سلست تخاتاتلكم نازينا انا مسكن ابقى صلاي بخالي ويدما دحر صباح بخالي صبصاب حيزلكم كملسه نلومي سلام دحنصم